سلام تخاتلتي ترحس تيفي مدب نبهال عين فرارد مدب نبهال عين فرارد بستخالا سومون ملوء شافانا ختبت فتن مدب كوينا كابا حليفو جن أب سومون كلتة ويسلستة تقام زخونة حستو زلو مدب حيزة أب ترحس تيفي بتقرب مدبه مدب نبهال عين فرارد نحبرة السبئيت أقمي زبلنا يسرحات حيزنا لكم عم نمزقول لقزي نسخو من نخط قامولو يخقلو يوم تبلوهم سبات شرب مقبار نزا چانل متبعن كالة تقام سرحات حيزنا لكم كنمتزق متحبارني مو نتقبرولنا دقف أقدمنا نمسكن بتوساقي أم مدب نبهالاي نفرارد بستخالنا يسمع طرح كيكوني بتكبار ون كنسنيكم سلازخنا نتي تواهيبو زولو تكباراو نتفت كتتكبرو بتحتنا نحتت مغنياتو قد محجي بزح سمعنا نرئينا نانبيبنا نكوان تغنى أب تكبار زوستنا قرباتكنا دارقا أيتون عن كبهالك ألي سلازي نايزا چانل فولينت كأ نزي سمعنايو بتكبار نسنيلو نتفت مقرابي خوخون أمو داتا نزنبروكم تمكرو نخالقوت سبات يخون نعانا نسرحنا حقاز سلازخوني أبوتا كومنت ختقدفولنا تخيليهم أمو نايلوم معالتي أرستنا خا كامي جيرنا ناب نفسنا ويدمانا وشتنا نجيش تبلي أخدكون مو ناب أخبلكمي حراين بار مدبي بحوتيخ جمرو كندي جزي ناب كالا عدي ناب كالا سب وي ناب كالا هاجر جيش كالها كندي جزي خا نكو تنسيكا ناب تليفون كا بمغاد ناب عالم بمقاش متسيخا زدليك كان زيدليك كان ملئخت رئيخان سميع كان بدليت كان بزيدليت كان نتسمع كايون زرع خايون أتكبير كان أم تكبارون زلخ كابز مقشاها خندي جزي تمكرو سيت كالها كابت تمكرو تبقيس كاونا بهوتكا زغير كايوم يهلو يخونو جبو نجاري أنس بزقشكو قطري تزاناقيعي تحبي سننبر تمكرو زوسدون زوسد كون أبي هوتي زغير كون نجر يلن تبل انت داخون كاخا ازون جبوي نسو مفلات كاون حدا عب نجاري من البات أبزي حانت نجر كنجرك كازدلي نسخا فتيخان كيفتخان تذكرون تمكرون زخزن زي نقوح أأمرو ويدما subconscious mind زبها الحية المسارحية لك نسخا نخخزن ناتكا فقاد محتاج كم زيد ليو أبز حالة مدبي جاليس الكانيري سلازي فتيخات أليكا تمكرون تذكرون غير كاخا إذن خردأكا نزع بالنت نوسد حدا جزي أبزي حسب كايون أبزي تتصبخايون جزي نسخا زي تفولطو طبابن الزراربان عملال سانجير كاخت ملس مچم ننفسخا سميعكا اللخا حقين دي تقبو حدا جزي ون نسخا زي تملكو ويدما براكتيس زي تقبرو قالا قوانقوا قالات كتمولو ننفسخا رخيبكا اللخا إزخا خابي مزيو كوسخكا اتخلو ناتيو إلكا تزاربولون تتكبرون تتقمولون أزراربخا أكدادنخا أمغاغبخا أمنتكا مچم كلو تنطفون اتفتات كابي مزيلكا تحسب ناتيو تراي كيتبلني حراي ناتي إلكا تأمن تدأخون كاخا نسخا خمانيخا اسكي أبزا ساعات زيقا ننفسخا تعذبا تأمتا صوبو غيركا تأمتا أب أكالات كازولو خدان جاما بورسا قوبي كالون كخون خليب أبتي مننتي إلكا تحاسبو وين شمكا شم عدخا هاجركا بانديراخا هايمانوتكا كوتاس كلو أنا وي ناتي إلكا حيسكا زلخا كتولدن كلخا مسخانة يرودي دحان ملسخا ننفسخا قبرو بوغاني جن إذا كل زي تردي كان كي تردأ كان كاب حبرة السب استقبل كايونا قريب لك اللهم إذا خا خمتا غدي مزبول كخا اتزين قح كفال أمورخا بزي فقات كان زخزانو ممو
ከከም ኣድላይነቶም ኣውፅኡ ዝጥቀመሎም ተግባራትን ሓሳባትን እዮም። ኣነስ ብዝኸትክዎ ቁፅሪ ቀሲመን ተመኪረን ተመኪረን እየ ዝመፅእ እንተደኣ ኮይኑ መልስኻ ከዓ ንስኻ ብውሕዱ ብንቕሓት ትመላለስ ስለ ዘለኻ ኣጠቓቕማ ንቑሕን ዘይንቑሕን ክፋለ ኣእምሮኻ ፅቡቅ ጌርካ ኣፅንዓዮ እሞ ብኣፍልጦ ከዓ መግቦ ዝያዳ ውፅኢት ከዓ ክትርኢ ኢኻ። ኣእምሮና ልክዕ ከምቲ ንኣካላትና ዘድልዮ ዓይነት ምግቢ ንምግቦ እሞ ስሩዕ ቅርፅን ጥዕናን ዝህልወና የእምሮና እውን ንዝመገብናዮ እዩ ዝመስል። ስለዚ መመሊስካ ንቓሕ ዝጠቕመካን ዘይጠቕመካን ፈሊኻ ይእቱ። እዚ ኩሉ ኣብ ላዕሊ ዝተባህለ ገለ ርድኢት ፈጢርልካ ክኸውን ተስፋ እንዳገበርኩ ሎም መዓልቲ መገሻኻ ናብ ነብስኻ ክኸውን እሞ ተዳሎ። ምክንያቱ ብቁፅሪ ናብ ካልእ ዓዲ ዝገሽካዮ ብቁፅሪ ናብ ሜድያ ብምኻድ ዝኣከብካዮም ሓበሬታታት ብፍታውካን ብዘይፍታውካን ዝደለየኻዮን ዘይደለኻዮን እንተደኣ ተተግብር ኣለኻ እንታይ ኣለዎ ብፍታውካን ብድሌትካን ናብታ ናትካ ዓለም ዝኾነት ነብስኻ እንተገሽካ እሞ እቲ ሓቀኛ ንስኻ ረኺብካ እንተተዘራርቦ ድሌቱ ሰሚዕካ እንተተተግብረሉ እሞ ውሽጥኻን ደገኻን ሓደ ኮይኖም እንተዝውዕሉ እሞ ሰላም ረኺብካ እንተትውዕልን እንተትሓድርን እንተትነብርን በል ሕጂ ናብ ነብስኻ ንምጋሽ ሓንቲ ንጥፈት ክሓተካ እየ። ሕጂ ኣብ ሓደ ጽሙ ዝበለ ቦታ ኾንካ መጸግዒ ዘለዎ ኮፍ መበሊ ወይ እውን ኣብ ዓራትካ ወይ ኣብ ሳሎንካ ብሕቑኻ ኾንካ ትድቅሰሉ ቦታ ርኸብ። ጽቡቕ ቦታኻ ምስ መረፅካ ተዓራሪኻ ተቐመጥ። ምስ ተዓራረኻ ዓይንኻ ዕፀዎ። ዓይንኻ ምዕፃው ነቲ ኣብ ከባቢኻ ትሪኦ ነገራት ከይሰርቀካ ስለ ዝሕግዘካ ኣገዳሲ እዩ። ጽቡቕ ዓይንኻ ምስ ዓፀኻዮ ኢድካ ኣብ ልብኻ ብምቕማጥ ብኣፍንጫኻ ኣየር ስሒብካ ሓንሳብ ሒዝካዮ ፀኒሕካ ቀስ ጌርካ ብኣፍካ ንግዳም ኣውፃዮ። ጽቡቕ ከምኡ እንዳገበርካ ንሰለስተ ግዜ ኣተግብሮ። ድሕሪዚ ናይ ኩሉ ኣካላትካ ርግኣት ንምርግጋፅ ካብ ጨጉሪ ርእስኻ ክሳብ ፅፍሪ እግርኻ ብሓሳብካ ኩሎም ረኣዮም። ነፍሲ ወከፎም ኣካላትካ ስርሖም እንዳዘከርካ ኣመስግኖም። ግዜኻ ወሲድካ ስርሖም እንዳዘከርካ ኣመስግኖም። ኣካላትካ ከተመስግኖ ከለኻ ዝስምዖ ዘሎ ስምዒት ወይ ድማ ዝገብሮ ሪኣክት ኣስተውዕለሉ። ጽቡቕ ሕጂ ሙሉእ ብሙሉእ ተረጋጊእካ ኣለኻ። ኩሉ ነብስኻ ፍትሕትሕ ኢሉ ኣሎ። ጽቡቕ ስምዒት ይስማዓካ ኣሎ። ሕጂ ንነብስኻ ምስ ነብስኻ ጥራይኻ ዘለኻ ግን ኣዝዩ ጽቡቕ ግዜ ኣለካ። እዚ ዘለኻዮ ስምዒት እንታይ ነይርዎ ኩሉ ግዜ ክስማዓካ እንተትገብር ማለት መዓልታዊ ናብ ነብስኻ እንተትገይሽ መገሻ ናብ ነብስኻ ማዕረ ክንደይ ጥዑም ምዃኑ መቸም ምስክርነት ኣየድልየካን እዩ።
ምክንያቱ ንስኻ ባዕልኻ ሕጂ ብዛ እዋን እዚኣ ተስተማቕሮ ስለ ዘለኻ ሕጂኻ ኣዝያ ጥዒማ ኣላ እሞ እንታይ ነይርዎ ኩሉ ግዜ ሕጂ እንተዝኾነልካ እሞ ኣብ ሕጂ እንተትነብር ሕጂኻ ጽቡቕ ኣሎ ዝስምዓካ ዘሎ ስምዒት ሰላም እዩ ጽቡቕ እሞ ኣብዛ ሰላም ግዜ ነቲ ብምርጫኻ ዝገሽካዮ ንስኻ እንታይ ክትብሎ ትደሊ እንታይ ትምነየሉ እንታይ እዩ ክዕሪ ዝደሊ እንታይ እዩ ከስምር ዝደሊ እንታይ እዩ ክቕይር ዝደሊ እንታይ እዩ ክደጋግም ዝደሊ ኣብዚ ዘለዎ ሰናይ ዝኾነ ኩነተ ኣእምሮ ምስ መፀ እንታይ ከተግብር እዩ ዝደሊ ከምዚ ሕጂ ዘለዎ ሰላም መዓልታዊ ህይወቱ መታን ክነብር እንታይ ክገብር እዩ ዝደሊ እስከ ግዜ ወሲድካ ሕቶቶ ኣዘራርቦ ደጊምካ እንታይ ኢኻ ክትዕሪ ትደሊ እንታይ ኢኻ ክትቅይር ትደሊ እንታይ ኢኻ ክስምዓካ ትደሊ እንታይ ኢኻ ክተፍሪ ትደሊ እንታይ ኢኻ ክትከውን ትደሊ እንታይን ከመይን እንተገበርና ኢና ንዕወት እንዳበልካ ሕቶቶ ኩሉ ነገር ባዕሉ ክመፅእ ግደፎ ንስኻ ስራሕካ ምሕታት ጥራይ እዩ ኣይተገድዶ ዋላ እውን ሕጂ መልሲ እንተዘይሂብካ እቲ መልሲ ዘይምሃብ እውን ንባዕሉ መልሲ እዩ ንስኻ እዚ ዓይነት ኩነተ እምሮ ክትፈጥረሉ ጥራይ ግቡእኻ ዝተረፈ ናቱ ስራሕ እዩ ምናልባት እውን ሕጂ ዘይመለሰልካ ዝመስለካ ካብዚ ኩነተ እምሮ ምስ ወፃኻ ኣብ ሜድያ ብመልክዕ ንባብ ብፖድካስት ብመልክዕ ድራማን ፊልም ወይ ድማ ሰባት ሕልፍ ክብሉ ክዛረቡ መልሲ ክህቡኻ ይኽእሉ እዮም ንስኻ ጥራይ ንቓሕ መልሲ ኣብ ኩሉ እዩ ዘሎ ምናልባት እውን ንገሊኦም ኣብ ቀዳመይቲ ተመክሮ መገሻ ናብ ነብሶም መልሲ ክረኽቡን ክወሃቡን ይኽእሉ ይኾኑ ገሊኦም ከዓ ተደጋጋሚ ናብ ነብሶም ብምጋሽ መልሲ ክረኽቡ ይኽእሉ ይኾኑ ኩሉና ሓደ ይኮንና ስለዚ እቲ ዘገድስ እቲ ንስኻ ሕጂ ዘለኻዮ ሰላም እዩ ሰላምካ ጥራሕ ዓቅብ ሰላምካ አስተማቕር ኣብ መወዳእታ ሕቶ እንተሎ መልሲ ኣሎ ንስኻ ንቑሕ ኮንካ መልስኻ ምፅባይ ጥራይ እዩ ናትካ ግደ ንስኻ ካባኻ ዝፅበዮ እዚ ዓይነት ኩነተ እምሮ ምፍጣር ጥራይ እዩ ንንስኻ ደጋጊምካ እዚ ዓይነት ኩነተ እምሮ ክትፈጥረሉ ይፅዋዓካ ኣሎ ነዛ ኩነታት እዚኣ ንኽትፈጥረሉ ኣብ መዓልቲ 10 ደቂቕ ጥራሕ እያ ተድልየካ ንነብስኻ ዝኸውን 10 ደቂቕ ኩሉ ግዜ ክትረክብ ትኽእል ኢኻ ጥራይ ተበገስ ሕጂ ቀስ ጌርካ ካብ መገሻ ክትምለስ ኢኻ ከምቲ መገሻ ውዒልካ ብሰላም በፂሐ ስለ ዝተመለስኩ ኢልካ ተመስግን ሕጂ እውን ኣነ ካብ 5 ክሳብ 1 ክፈቕደልካ እየ ኣብ 1 ምስ በፃሕኩ ምዝህበካ ሓበሬታ ቀስ ጌርካ ንዓይ ትስዕበኒ ዓይንኻ ትኸፍቶ ምስ በልኩኻ ከዓ ክትከፍቶ ኢኻ ሕጂ ቀፂለ ነዚ ዝብለካ ብህሎ ብውሽጥኻ ደድሕረይ በሎ
ካብ መገሻይ ብሰላም በፂሐ ስለ ዝተመለስኩ ተመስገን። 5 ካብ መገሻይ ብሰላም በፂሐ ስለ ዝተመለስኩ ተመስገን። 4 ንነፍሰይ መዓልታዊ ናይ ሰላም ኩነተ እምሮ ስለ ዝፈጠርኩላ ተመስገን። 3 እዚ ሕጂ ዘለኽዎ ሰላም ንምሉእ ህይወተይ ስለ ዝሰዓበኒ ተመስገን። 2 ንነፍሰይ ዝኸውን መዓልታዊ 10 ደቂቕ ስለ ዝወፈኹላ ተመስገን። 1 መልሲ ናይ ሕቶይ ስለ ዝረኸብኩ ተመስገን። ሕጂ ሙሉእ ብምሉእ ካብ መገሻ ናብ ሕጂ ትምለስ ኢኻ ሰዓበኒ ቀስ ጌርካ ዓይንኻ ክፈቶ ስካዕ ዝብለካ ተጸበ። 1 ቀስ ጌርካ ነዚ ደቂስካሉ ወይ ተጸጊዕካሉ ዘጸናሕካ ቦታ ኣስተውዕለሉ። 2 ኩሉ ኣካላትካ ቀስ ጌርካ አንቀሳቅሱ። 3 ደጊምካ ንኣካላትካ ኣመስግኖ፣ ምክንያቱ ነዚ ዝጸናሕካዮ መገሻ ንኽገይሽ ሰላም ዘለዎ ኩነተ እምሮ ንኽትፈጥርን ስለ ዝተሓባበረካ። 4 ሕጂ ቀስ ጌርካ ተማጣላዕ። 5 ሕጂ ቀስ ጌርካ ዓይንኻ ክፈቶ። ስለ ዝጸንሓና ግዜ ብልቢ እንዳመስገንኩ ነዚ መገሻ እዚ ክሳብ ንዓኻ ጽቡቕ ስምዒት ዝፈጥር ዝኾነ ደጋጊምካ ከተተግብሮ ትኽእል ኢኻ። ምክንያቱ ኣብ ህይወትና ክንቅይሮም ከነተግብሮም ንደሊ ነገራት ብዙሓት ስለ ዝኾኑ ብዝተፈላለየ መዓልቲ ነቲ ሕቶ ባዕልኻ ዝተፈላለየ ሕቶ ብምቕያር ካብ ውሽጥኻ መልሲ ንምርካብ ናብ ውሽጥኻ ንኽትመላለስ ትኽእል ኢኻ። ብዝተረፈ ብዕምቀት ኣብ ነብስኹም ክትሰርሑ ምስ ትደልዩ ኣብ ኢንስታግራም ወይ ኣብ ኢሜይል ኣብ ትርሓስ ቲቪ ዝብል ሕሳብና መልእኽቲ ብምግዳፍ ክትረኽቡና ትኽእሉ ኢኹም። ከነገልግለኩም ሕጉሳት ኢና። ኣብ ዝመጽእ ግዜ ብኻልእ መደብ ክሳብ ንራኸብ ኣብ ዘለናዮ ሰላም።